ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 26 ሚያዝያ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናድኦ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ህያብ ናጽነት ኣብ ንኡሳን ዞባታት ኣዶብሓ፣ ሮራ፣ ኣፍዓበትን ሽዕብን ዑደት ኣካይዱ። ተርእዮ ሕማም ዓሶ ንምቁጽጻርን ተበጺሑ ዘሎ ደረጃ ንምዕቃብን ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ንኡስ ዞባ ሰንዓፈ 450,000 ፈልስታት ንምትካል ምድላዋት ይግበር ኣሎ። ቻይናን ሩስያን ብናይ ገዛእ ርእሰን ባጤራታት ዘካይድኦ ንግዳዊ ልውውጥ ልዕሊ 70 ሚእታዊት በጺሑ። ኣሜሪካ ኣብ ልዕሊ ቬኔዙዌላ ኣጽኒዓቶ ዘላ እገዳ ክለዓል መንግስቲ ኮሎምቢያ ጸዊዑ። ኤውሮጳዊ ሕብረት ኣብ 2022 ወታደራዊ መዓላታት ዘውጽኦ ባጀት ብ13 ሚእታዊት ክብ ኢሉ። ዝርዝር ዜና። ካብ ናቕፋ ዝተወስደ ዕማኾ ሓመድ ዝሓዘት ጽዋእ ህያብ ናጽነት ናይ ዞባ ሰሜናዊ ቀይሕ ባሕሪ ዑደታ ብምቕጻል ኣብ ንኡስ ዞባታት ኣዶብሓ፣ ሮራ፣ ኣፍዓበትን ሽዕብን ዑደት ኣካይዳ። ነቲ ስነ ስርዓት ዝተኸታተለ ወኪል ኤሪና ደምሳስ ጸጋይ ንዝለኣኾ ጸብጻብ ገረመስቀል ገረዝግሄር ከቕርቦ እዩ። ብ24 ሚያዝያ ኣብ ከተማ ናቕፋ ብዝተገብረ ስነ ስርዓት ዝነቐለ ዑደት ህያብ ናጽነት ብኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኣቦ መንበር ባይቶ ዞባ ኣቶ ኢብራሂም ዓሊ ሸኽ፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ረዘነ ኣዶናይን ካልኦትን ተሰንዩ ኣብ ዝሓለፈ ሳልስቲ ኣብ ንኡሳን ዞባታት ኣዶብሓ፣ ቅሮራ፣ ኣፍዓበትን ሽዕብን በጺሑ። እታ ካብ ናቕፋ ዝተወስደ ዕማኾ ሓመድ ዝሓዘት ጽዋእ ህያብ ናጽነት ብሰማያት ደጀን ህዝባዊ ግንባር ሓርነት ኤርትራ ዝነበረ ቦታታት ድሕሪ ዝገበረቶ ጉዕዞ ብነፋሪት ኣብ ንኡስ ዞባ ኣዶብሓ ኣብ ዝበጽሐትሉ ህዝብን ምምሕዳርን ኣብታ ጽምብል መበል 25 ዓመት ማለት ብሩራዊ ኢዮቤልዩ ምጅማር ብረታዊ ቃልሲ ህዝቢ ኤርትራ ዝተኻየደላ ቅርዓት ድሪት ብድሙቕ ኣገባብ ተቐቢሎምዋ። ብድሕሪቲ ብስነ ጥበባዊ መሰናድኦታት ዝተሰነየ ጽምብል ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ነታ ጽዋእ ንኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ኣረኪብዋ። ብተመሳሳሊ ኣገባብ ካብ ንኡስ ዞባ ኣዶብሓ ናብ ንኡስ ዞባ ቅሮራ ኣብ ዘብርሐትሉ ድማ ብልዕሊ እቶም ንልዕሊ 5 ዓመታት ምስ ጸላኢ ብርቱዕ ምርብራባት ዝተገብረሎምን ከቢድ መስዋእቲ ዝተኸፍሎምን ታሪኻውያን ድፋዓት ሰሜናዊ ምብራቕ ሳሕል በሪራ እማህሚመ በጺሓ። ብባህላዊ መሰናድኦታት ኣብ ዝማዕረገ ስነ ስርዓት ድማ ኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ንኣመሓዳሪ ንኡስ ዞባ ቅሮራ ኣቶ እድሪስ ዓሊ ኣረኪብዋ። ትማሊ 25 ሚያዝያ ድማ ዋንጫ ህያብ ናጽነት ብልዕሊ ሩባታትን ስንጭሮታትን ሕሽክበ በሪራ ንኡስ ዞባ ኣፍዓበት ኣብ ዝኣተወትሉ ፈለማ ኣብ ምምሕዳር ከባቢ ቃምጨዋ ብድሕሪኡ ድማ ኣብቲ ህዝባዊ ሰራዊት ሓርነት ኤርትራ ኣብ 1988 ንናደው እዝ ዝደምሰሰሉ ታሪኻዊ ቦታ ዓሽሩም ድሙቕ ኣቀባብላ ተገይሩላ። ካብ ንኡስ ዞባ ቅሮራ ድማ ንንኡስ ዞባ ኣፍዓበት ተረኪባ። ኣብቲ ዕለት ኣብ ሰዓታት ድሕሪ ቀትሪ ዋንጫ ህያብ ናጽነት ብልዕሊ እቲ ኣብ ፈለማ ሰብዓታት መደበር ታዕሊም ኣብ 1990 ድማ ግዝያዊ ሕክምና ዝነበረ ከባቢታት ሩባ ዒን በሪራ ኣብ ሽዕብ መንሽብ ኣብ ፊት ናይቲ ኣስክሬን ግዳያት ግፍዒ ጸላኢ ዝኾኑ ዜጋታት ዝዓረፈሉ ቅርዓት ኣብ ዝተኻየደ ብውዕዉዕ ባህላዊ መሰናድኦታት ዝተሰነየ ስነ ስርዓት ካብ ንኡስ ዞባ ኣፍዓበት ንኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ተረኪባ። ዋንጫ ህያብ ናጽነት ብ29 ሚያዝያ ናይ ሰሜናዊ ቀይሕ ባሕሪ ዑደታ ዛዚማ ብ30 ሚያዝያ ኣብ ጢዖ ኣብ ዝካየድ ስነ ስርዓት ንዞባ ደቡባዊ ቀይሕ ባሕሪ ክትርከብ እያ። ተርእዮ ሕማም ዓሶ ንምቁጽጻርን ተበጺሑ ዘሎ ደረጃ ንምዕቃብን ንቑሕ ተራ ኩሉ ኣካል ሕብረተሰብ ክዓዝዝ ብደረጃ ዞባ ማእከል ኣብ ጻዕዳ ክርስትያን ኣብ ዝተኻየደ ዝኽሪ 25 ሚያዝያ ዓለማዊ መዓልቲ ሕማም ዓሶ ጻውዒት ቀሪቡ። ኣብቲ ኣጋጣሚ ካብ ኣሃዱ ምቁጽጻር ሕማም ዓሶ ኣቶ ኣዳም መንግስተኣብ ኣብ ዘስምዖ ቃል፣ ዓሶ ንምጥፋእ ቃልስና ነሐይል ዝብል ናይ ሎሚ ዓመት ቴማ ንዝያዳ ስራሕ ዘዘኻኽር ምዃኑ ጠቒሱ፣ ህዝቢ ኣብ ምቁጽጻር ሕማም ዓሶ ኣጥርይዎ ዘሎ ንቕሓት ብዝለዓለ ክቕጽሎ ተማሕጺኑ። 0.4 ሚእታዊት ዝነበረ መልከፍቲ ሕማም ዓሶ ኣብ 2018 ናብ 2022 ናብ 0.16 ሚእታዊት ምውራዱ ድሕሪ ምሕባር፣ ካብ 2016 ክሳብ 2030 ዓሶ ንምጥፋእ ተታሒዙ ዘሎ ዓለማዊ ውጥን ኣብ ሃገር ናብ ጽቡቕ ደረጃ ከም ዘሎ ኣቶ ኣዳም ኣነጺሩ። ሓላፊ ኣገልግሎት ጥዕና ኣብ ንኡስ ዞባ በሪኽ ኣቶ ኣማን ሓድሽ ብግድኡ፣ ነቲ ሸቶ ንምውቃዕ ወከልቲ ጥዕና ሰልጢኖምን ዘድልዮም ሕክምናዊ ናውቲ ዓጢቖምን ኣገልግሎት ክህቡ ድልዋት ምህላዎም ብምሕባር፣ ህዝቢ ከም ወትሩ ጎዳጉዲ ብምድፋን ከባቢኡ ከጽርን ላምስያ ብግቡእ ክጥቀምን ተላብዩ። ዓለማዊ መዓልቲ ምክልኻል ዓሶ ብደረጃ ዓለምን ሃገርን መበል 16 ግዜኣ ትዝከር ኣላ። ኣብ ንኡስ ዞባ ሰንዓፈ ብዕዙዝ ተሳትፎ ሓይልታት ምክልኻል ኤርትራ 450,000 ፈልስታት ንምትካል ይስራሕ ኣሎ። ነዚ ብበዓል ስልጣን ኣግራብን እንስሳ ዘገዳምን ዝካየድ ዘሎ ጻዕሪ ብዝምልከት ወኪል ኤሪና መሓመድ ኣይፍራሕ ብመልክዕ ጸብጻብ ንዘዳለዎ ትሕዝቶ እስቲፋኖስ ግርማይ ከቕርቦ እዩ። ኣብ ንኡስ ዞባ ሰንዓፈ ብምውህሃድ ሓይልታት ምክልኻል ኤርትራን በዓል ስልጣን ኣግራብን እንስሳ ዘገዳምን ኣብ ሰለስተ መደበራት ፈልሲ ዝተዳለወ 450,000 ፈልስታት ኣግራብ ንምትካል ምድላዋት ይግበር ኣሎ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ዮውሃንስ ዘካርያስ፣ ኣብ ዝሓለፈ ዓመታት ቁጽሪ ዝፈልስ ኣትክልቲ ድሩት ምንባሩ ብምጥቃስ፣ ሎሚ ዓመት ዕዙዝ ተሳትፎ ሓይልታት ምክልኻል ኤርትራ ርጉጽ ኮይኑ ስለ ዘሎ፣ እቲ ናይ ምፍላስ ዓቕሚ ካብ ሓንቲ መደበር ፈልሲ ናብ ሰለስተ መደበራት ክብ ከም ዝበለ ኣረዲኡ። ንነዊሕ እዋን ስርሐን ኣቋሪጸን ዝጸንሓ መደበራት ፈልሲ ቢሓትን እንዳዳሽምን ናብ ንቡር ንጥፈታተን ስለ ዝተመልሳ፣ ቅድሚ ሕጂ ዓመታዊ 250,000 ፈልስታት ዝትከል ዝነበረ፣ ሎሚ ዓመት ናብ 450,000 ፈልስታት ክብ ከም ዝበለ ሓቢሩ። ሓይልታት ምክልኻል ናይ ብሓቂ ናብቲ ልምዓት ገጹ ኣንፊቱ፣ ንሕና ክነልምዕ ደሊና ኣለና። ነታ ብደምና ዘውሓስናያ ሃገር ብረሃጽና ከኣ ክነልምዓ ደሊና ኣለና እሞ እንታይ ትገብሩና፣ እንታይ ክትመርሑና ትኽእሉ ስለ ዝመጹና፣ ነዛ መደበር፣ ሓንቲ መደበር ፈልሲ ዝነበረት ናብዚ ንኡስ ዞባና እዚ ናብ ሰለስተ ከምዚ ሰፍሓ ጌርናየን። ሕጂ ብናቶም ደገፍ፣ ብናቶም ንጥፈታት፣ እቲ ስራሕና ዝነበረ ብዛ መደበር ፈልሲ እዚኣ ማክሲመም 250,000 ንበጽሕ ነበርና። ኣብዚ እዋን እዚ ብደገፍ ምክልኻል ሓይልታት ናብ 450,000 ፈልሲ በጺሕና ኣለና ማለት ኢና። ኣብተን ክልተ መደበራት ፈልሲ ሓደስቲ ዘይነበራ ሕጂ ተመስሪተን ዘለዋ ብምክልኻል ሓይልታት ከኣ ኣብ ቢሓት 180,000፣ ኣብ ሩባ ናጻ 105,000 ፈልሲ እውን ኣብኡ ኣፍሊስና ኣለና። እቲ ናይ ምግራብ መደብ ኣብ ሕሩም ሕዛእቲ፣ ትካላት መንግስትን ካልኦት ቦታታትን ክካየድ ምዃኑ ብምግላጽ ድማ፣ ድሮ ብምውህሃድ ህዝብን ኣባላት ሓይልታት ምክልኻልን ቅናታዊ ዛላታት ክስራሕን ምኹዓት ጎዳጉዲ ክካየድን ጀሚሩ ከም ዘሎ ኣብሪሁ። ኣቶ ዮውሃንስ ኣብ መወዳእታ፣ ወፍሪ ዕቃበ ኣግራብ ንምዕዋት ኣብ ርእሲ እቲ ኣግራብ ከይበርሱ ምክልኻል፣ ዝተተኽለ ፈልስታት ክሳብቲ ዝለዓለ ደረጃ ዝበጽሕን ምክንኻንን ምሕላውን ወሳኒ ምዃኑ ብምሕባር፣ ነቲ መደብ ንምዕዋት ተሳትፎ ኩሎም ኣካላት ክዓዝዝ ተላብዩ። ብሃገር ደረጃ ክንሪኦ ከለና፣ ኣግራብና ናይ ብሓቂ ኣብቲ ዝተሓተ ደረጃ እዩ በጺሑ ዘሎ። ብርሰት ኣዝዩ ናብቲ ሓደገኛ ደረጃ እዩ ወሪዱ ዘሎ። ነዚ በሪሱ ዘሎ መሬት ከኣ ናብቲ ንቡር ንምምላስ እዩ እቲ ዕላማና። እቲ ሒዝናዮ ዘለና ውጥናት ከኣ እዚ ካብ ቤት ትምህርቲ ጀሚርካ ናይ ትካላት ቤት ጽሕፈታት ናይ መንግስቲ፣ ማሕበራት፣ ከምኡ እውን ኣብ ህዝቢ ብኮም ብውልቂ ዝትከለሉ መገዲ ብኸምዚ እዩ እቲ ውጥናት ተታሒዙ ዘሎ። እዚ ኸኣ እንታይ እዩ? ኣብ ማይ ኩዖታት ካብ ሰራዊት ጀሚርካ ክሳብ ህዝቢ ቦታታት እናተዋህበ ኣብቲ ናይ ቅናታዊ ዛላ ድዩ ኣብ ምኹዓት ጎዳጉዲ ድዩ ድሮ ኦረዲ ጀሚሩ ተዋፊሩሉ ኣሎ። ከምኡ እውን ኣብ ናይ ዝሓለፈ ዘይነበረ ናይ ሓለዋ ጸገማት የጋጥም ስለ ዝነበረ፣ ሕጂ ካብኡ ተበጊስና ኸኣ ህዝቢ ኣብ ዓዓዱ፣ ኣብ ከከባቢኡ ሓደ ውሱን ቦታ ሒዙ ብቓጽዖ ተማቒሉ ብናይ ውልቂ ዘልምዓሉ ቦታ እውን ብኸምዚ መገዲ ጌርና እውን ብኸምዚ መገዲ ኸኣ ዝለምዓሉ መደባት ኣውጺና፣ እቲ ናይ ልምዓት መደብ ብጽቡቕ መደባት ወጺኡ ብጽቡቕ እውን ንስጉም ኣለና። ሎሚ ዓመት ኣብተን ሰለስተ መደበራት ፈልሲ ቀላሚጦስ፣ ጽሕዲ፣ ኣውሊዕ፣ ታህሰስ፣ ኒም፣ ግራዋ፣ ዒቃ፣ በርበረ ጸሊምን ካልእን ተዳልዩ ከም ዘሎ እቲ ዝተረኽበ ሓበሬታ የነጽር። ኣብ ንኡስ ዞባ ተሰነይ ብዝተፈላለየ ምኽንያታት ኣብቲ ግቡእ ዕድመ ትምህርቲ ናይ ምጅማር ዕድል ዝሓለፎም ቆልዑ ከም ዘርክቡ ንምግባር ዝተተኣታተወ መደብ ዓርዮት ጽቡቕ ውጽኢት ይርከቦ ከም ዘሎ ተገሊጹ። ሓላፊ ትምህርቲ ንዓበይቲ መምህር እስማዒል መሓመድ ሳልሕ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ዕድል ትምህርቲ ዝሓለፎም ቆልዑ ኣብ ከተማ ተሰነይ ከምኡ እውን ኣብ ምምሕዳራት ከባቢ ተላዕቲ ዓሸርን ፋንኮን ካልኦት ከባቢታትን ኣብ ዝተመስረተ 11 ንቑጣታት ይመሃሩ ከም ዘለዉ ኣብሪሁ። መደብ ትምህርቲ ንዓበይቲ ግን ከምቲ ዝድለ ስለ ዘይሰጎመ ሓያል ጻዕሪ የድሊ ከም ዘሎ ኣገንዚቡ። መብዛሕትአን ተሳተፍቲ ደቂ ኣንስትዮ ስለ ዝኾና፣ ደቂ ተባዕትዮ እውን ነቲ ዕድል ክጥቀሙሉ ዘዘኻኸረ መምህር እስማዒል፣ ዘሎ ሕጽረታት ክፍታሕ ከምኡ እውን ንቕሓት ዘበርኽ ንጥፈታት ከካየድ ተላብዩ። ሓላፊ ኣብያተ ትምህርቲ ንኡስ ዞባ ተሰነይ መምህር ሱራፊኤል ክፍለ ገርግሽ ብግድኡ፣ መሃይምነት ንምጥፋእ ሓያልን ውሁድን ጻዕሪ ከም ዘድሊ ብምሕባር፣ ኣመሓደርቲ ከባቢ ኣበርክቶኦም ከሐይሉ ጸዊዑ። መደብ ዓርዮት ቆልዑ ነቶም ኣብ ግቡእ ዕድሚኦም ትምህርቲ ዝጀመሩ መዛንኦም ኣብ ዝሓጸረ እዋን ከርክቡ ዝተወጠነ ኮይኑ፣ በዚ መደብ ጀሚሮም ናብ መባእታን ማእከላይን ደረጃታት ዝሰግሩ ተማሃሮ ከም ዘለዉ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ቻይናን ሩስያን ኣብዚ ዓመት እዚ ካብ ዘካየድኦ ንግዳዊ ምልውዋጥ እቲ ልዕሊ 70 ሚእታዊት ብናይ ገዛእ ርእሰን ባጤራታት ከም ዝተሰላሰለ ተገሊጹ። መሰረት ሓበሬታ፣ እዚ ብባጤራታት ዩዋንን ሩበልን ዝካየድ መጠን ንግዳዊ ምልውዋጥ ምስ ናይ ዝሓለፈ ክልተ ዓመታት ክነጻጸር እንከሎ ብልዕሊ 30 ሚእታዊት ከም ዝወሰኸ እዩ ዝሕበር። እዚ ሜላ እዚ ንቁጠባ ክልቲኤን ሃገራት ብማዕረ ዘርብሕ ምዃኑ ዝገለጹ ሰብ መዚ እተን ሃገራት ክብ ንምባሉ ይስራሕ ከም ዘሎ ኣረዲኦም። ንግዳዊ ምልውዋጥ ቻይናን ሩስያን ኣብ 2022 ልዕሊ 190 ቢልዮን ዶላር ምብጽሑ ዝጠቐሱ ጸብጻባት፣ ምስ ናይ 2021 ክነጻጸር እንከሎ ብ29 ሚእታዊት ከም ዝወሰኸ የረድኡ። ቻይናን ሩስያን ኣብ መዳይ ቁጠባ ጥራይ ዘይኮነ፣ ኣብ ካልእ ጽላታት ዘለወን ዝምድናታት እውን ክብ ኢሉ ከም ዘሎ እዩ ዝፍለጥ። ኣሜሪካ ኣብ ልዕሊ ቬኔዙዌላ ኣጽኒዓቶ ዘላ እገዳ ክለዓል መንግስቲ ኮሎምቢያ ትማሊ 25 ሚያዝያ ጸዊዑ። እቲ መንግስቲ ነዚ ጻውዒት ዘቕረበ ንኩነታት ቬኔዙዌላ ብዝምልከት ኣብ ሃገሩ ኣብ ዝተኣንገደ ኣህጉራዊ ዋዕላ እዩ። ኣብ ልዕሊ ቬኔዙዌላ ጸኒዑ ዘሎ እገዳ ንቁጠባውን ፖለቲካውን ኩነታት እታ ሃገር የኽርሮ ከም ዘሎ ዝሓበረ ፕረዚደንት ኮሎምቢያ ጉስታቮ ፔትሮ፣ ብህጹጽ ክለዓል ማሕበረሰብ ዓለም ተርኡ ክጻወት ተማሕጺኑ። ቅልውላው ቬኔዙዌላ ንላቲን ኣሜሪካ እውን ብቐጥታ ከም ዝጸልዎ ዝሓበረ ፕረዚደንት ፔትሮ፣ ኣባል ሃገራት ነቲ ጸገም ንምፍታሕ ኣበርክቶአን ከዕዝዛ ተላብዩ ኣሎ። እዚ ከምዚ ኢሉ እንከሎ፣ መንግስቲ ኮሎምቢያ ከይተዓደመ ኣብቲ ዋዕላ ክሳተፍ ንዝመጸ መራሒ ተቃዋሚ ሰልፊ ቬኔዙዌላ ኩዋን ጉዋይዶ ከም ዘባረሮ ኣፍሊጡ። ብሃገራት ምዕራብ ዝድገፍ ጉዋይዶ ብ 2019 ንገዛእ ርእሱ ፕረዚደንት ገይሩ ብምሻም ንፖለቲካዊ ቅልውላው ቬኔዙዌላ ከም ዘጋደዶ ይዝከር። ምትእትታው ሃገራት ምዕራብ፣ ብፍላይ ድማ ኣሜሪካ፣ ቀንዲ ጠንቂ ናይቲ ኣብ ቬኔዙዌላ ተኸሲቱ ዘሎ ፖለቲካውን ቁጠባውን ቅልውላው ምዃኑ ጸብጻባት የረድኡ። ኤውሮጳዊ ሕብረት ኣብ 2022 ናብ ወታደራዊ መዓላታት ዘውጽኦ ባጀት ብ13 ሚእታዊት ክብ ከም ዝበለ ጸብጻባት ሓቢሮም። እቲ ሕብረት ኣብ ዝሓለፈ ዓመት ነቲ ጽላት 345 ቢልዮን ዶላር ከም ዘህለኸ እዮም እቶም ጸብጻባት ዘረድኡ። እቲ ባጀት ኤውሮጳዊ ሕብረት ድሕሪ ካልኣይ ውግእ ዓለም ኣብ ምክልኻል ካብ ዘውጽኦ እቲ ዝዓበየ ምዃኑ እዩ ዝግለጽ ዘሎ። ዝዓበየ ካብቲ ባጀት ስግር ባሕሪ ብዝካየድ ወታደራዊ ንጥፈታት ከም ዝዋፈር ወታደራውያን ክኢላታት ይጠቕሱ። ብ 2022 ብደረጃ ዓለም ንወታደራዊ መዓላታት ዝሃለኸ መጠን ገንዘብ 2.24 ትሪልዮን ዶላር ምንባሩ ዝጠቕሱ ጸብጻባት፣ ኣሜሪካ ዝለዓለ ዘውጸት ተባሂላ ተጠቒሳ ኣላ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ብሓፈሻ፣ ኣሜሪካ ድማ ብፍላይ፣ ኲናት ዩክሬን ዝፈጥሮ ጸጥታዊ ስግኣት ከም ምስምስ ተጠቒመን፣ ወታደራዊ ዓቕምታተን ንምትርናዕ ዝገብርኦ ዘለዋ ምንቅስቓሳት ንጽላት ኢንዱስትሪ መፍረ ኣጽዋር ኣሜሪካ ዝያዳ ኣርባሒ ኮይኑ ከም ዘሎ ክግለጽ ጸኒሑ እዩ። ግዳማዊ ወታደራዊ ምትእትታው ቀንዲ ጠንቂ ናይቲ ኣብ ዞባ ማእከላይ ምብራቕ ተኸሲቱ ዘሎ ቅልውላዋት ምዃኑ ኢራን ገሊጻ። እዚ ዝተሓበረ ሚኒስትራት ጉዳያት ወጻኢ ኢራንን ዖማንን ትማሊ 25 ሚያዝያ ኣብ ከተማ መስቃጥ ዖማን ኣብ ዘካየድዎ ርክብ እዩ። ህላወ ግዳማዊ ሓይሊ ንዞባ ማእከላይ ምብራቕ ኣብ ከቢድ ጸጥታዊ ጸገማት ሸሚምዎ ከም ዘሎ ዝገለጸ ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብዱል ናህያን፣ ሃገራት ናይቲ ዞባ ብሓባር ክምክትኦ ጸዊዑ። ኣሜሪካ ኣብ ሶርያን ዒራቕን ተካይዶ ዘላ ወታደራዊ ምትእትታው ብቐዳምነት ካብ ዝጥቀስ ጠንቂ ምዃኑ እዩ ሚኒስተር ዓብዱል ናህያን ኣፍሊጡ። ብዘይካዚ ሚኒስተር ዓብዱል ናህያን፣ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ወታደራዊ ተጻብኦታት እውን ነቲ ኩነታት የጋድዶ ከም ዘሎ ሓቢሩ። ኢራንን ዖማንን ኩሉ መዳያዊ ዝምድነአን ከደንፍዓ ምዃነን ኣብቲ ርክብ ገሊጸን። ኣሜሪካ፣ ብሪጣንያን ኤውሮጳ ሕብረትን ንሓለዋ ሰውራ ኢራን ዒላማ ዝገበረ ሓድሽ በይናዊ እገዳታት ኣጽኒዖም። መንግስቲ ኣሜሪካ ብ24 ሚያዝያ ኣብ ዘውፅኦም መግለጺ ኣብ ልዕሊ ኣርባዕተ ኣዘዝቲ ሓለዋ ሰውራ ኢራን ናይ ምንቅስቓስን ምድስካል ዋኒንን እገዳ ከም ዝወሰነ ክገልጽ እንከሎ፣ መንግስቲ ብሪጣንያ ብወገኑ ንሓለዋ ሰውራ ኢራንን ኣርባዕተ ምስኡ ምትእስሳር ዘለዎም ውልቀ ሰባትን ከም ዝኣገደ ኣፍሊጡ። ኤውሮጳ ሕብረት ድማ ንትካል ኣገልግሎት ተንቀሳቓሲ ቴሌፎን ኤርያናቴል ከምኡ እውን ኣብ ልዕሊ ሓደ ካብ ላዕለዎት ኣዘዝቲ ሓለዋ ሰውራ ኢራን ዝርከቦም ሸሞንተ ሰባት ናይ ምንቅስቓስን ምድስካል ዋኒንን እገዳ በይኑ። መሰረት ጸብጻባት ብሪጣንያ ካብ ጥቅምቲ 2022 ድሓር ንልዕሊ 70 ሰብ መዝን ዋኒናትን ኢራን ኣብ መዝገብ እገዳ ክትሰፍር እንከላ፣ ብጠቕላላ 300 ናይ ምንቅስቓስ እገዳታትን ምድስካል ዋኒንን በይናዊ ስጉምቲ ኣብ ልዕሊ ኢራን ኣጽኒዓ ትርከብ። ኤውሮጳ ሕብረት ብወገኑ ኣብ ልዕሊ 150 ሰብ መዚ ትካላትን ዋኒናትን ኢራን ናብ መዝገብ በይናዊ እገዳታት ኣስፊሩ ከም ዘሎ ጸብጻባት ይሕብሩ። ሩስያ ምስ ጃፓን ኣብ ዘከራኸራ ክፋል ባሕሪ ጃፓን ናይ ጸረ ሳብማሪን ልምምድ ከም ዘካየደ ሚኒስትሪ ምክልኻል እታ ሃገር ትማሊ 25 ሚያዝያ ሓቢሩ። እቲ ብሳብማሪናትን መራኽብ ኲናትን ዝተኻየደ ልምምድ ብቐጥታዊ ተኹሲ ዝተሰነየ ምንባሩ እቲ ሚኒስትሪ ኣፍሊጡ። እቲ ልምምድ ናይ ምክልኻል ዓቕሚ ሰራዊቱ ንምድልዳል ዝዓለመ ምዃኑ ዝጠቐሰ ሚኒስትሪ ምክልኻል ሩስያ ንኻልእ ሃገር ዘነጻጸረ ከም ዘይኮነ ኣነጺሩ ኣሎ። እንተኾነ ግን ጃፓን ብዛዕባ እቲ ምስ ሩስያ ዝሰሓባ ክፋል ባሕሪ ጃፓን ኣመልኪታ እተቕርቦ ጻውዒታት ኣሒላቶ ከም ዘላ ዝገልጹ ምስቲ ጉዳይ ቅርበት ዘለዎም ተንተንቲ ስጉምቲ ሩስያ ናቱ መልሰ ግብሪ ክኸውን ከም ዝኽእል ይእምቱ። ፖሊስ ቱርኪ ምስ ዕጡቕ ጉጅለ ሰልፊ ሰራሕተኛታት ኩርዲስታን ማለት PKK ምትእስሳር ከም ዘለዎም ዝተጠርጠሩ ብውሕዱ 110 ሰባት ኣብ ትሕቲ ቀይዲ ከም ዘእተወ ኣፍሊጡ። እቶም ፖለቲከኛታት፣ ጋዜጠኛታትን ክኢላታት ሕግን ዝርከብዎም ጥርጡራት ኣባላት PKK ብቐንዱ ኣብ ከተማ ዲያርባኪር ብዝተኻየደ ስርሒት ኣብ ትሕቲ ቀይዲ ከም ዝኣተዉ ንሰብ መዚ ጸጥታ እታ ሃገር ምጥቃስ ማዕከናት ዜና ቱርኪ ትማሊ 25 ሚያዝያ ኣቃሊሐን። እቲ ስጉምቲ ፕሬዚደንታውን ባይታውን ምርጫታት ቱርኪ ተቐራሪቡ ብዘለወሉ እዋን ብምውሳዱ ፖለቲካዊ ድፍኢት ከይሃለዎ ከም ዘይተረፈ እዮም ተንተንቲ ህልው ኩነታት ቱርኪ ዝገልጹ። PKK ብመንግስቲ ቱርኪ ኣብ መዝገብ ሽበራውያን ጉጅለታት ዝሰፈረ ምዃኑ ይፍለጥ። ኣብ መንጎ እቲ ዕጡቕ ጉጅለን ሰራዊት ቱርክን ንዓሰርተታት ዓመታት ብዝቐጸለ ግጭት ህይወት ኣሽሓት ሰባት ከም ዝጠፍአ ይሕበር። ዝኸበርኩም ተዓዘብቲ ዜናታት ቅድሚ ምዝዛምና ኣርእስታት ዜና ክደግመልኩም። ህያብ ናጽነት ኣብ ንኡስ ዞባታት ኣዶብሓ፣ ቅሮራ፣ ኣፍዓበትን ሽዕብን ዑደት ኣካይዱ። ተርእዮ ሕማም ዓሶ ንምቁጽጻርን ተበጺሑ ዘሎ ደረጃ ንምዕቃብን ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ንኡስ ዞባ ሰንዓፈ 450,000 ፈልስታት ንምትካል ምድላዋት ይግበር ኣሎ። ቻይናን ሩስያን ብናይ ገዛእ ርእሰን ባጤራታት ዘካየድዎ ንግዳዊ ልውውጥ ልዕሊ 70% በጺሑ። ኣሜሪካ ኣብ ልዕሊ ቬኔዙዌላ ኣጽኒዓቶ ዘላ እገዳ ክለዓል መንግስቲ ኮሎምቢያ ጸዊዑ። ኤውሮፓዊ ሕብረት ኣብ 2022 ወታደራዊ መዓላታት ዘውፅኦ ባጀት ብ13% ክብ ኢሉ። ባርከ ዝኸበርኩም ተዓዘብቲ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ።